ሰላም፣ ከመይ ቀኒኹም ተኸታተልቲ ኮክቴል ሾው? ሎማዓንቲ ኸኣ ከምቲ ልሙድ ሓንቲ ሙቪ ሒዘልኩም መፂአ ኣለኹ። ኢንዲሰንት ፕሮፖዛል እያ ትብል፣ ማራ ኬፍ ዘለዋ ሙቪ እያ። ሶ ናብታ ታሪኽ ከብለኩም። እዛ ፊልም ኣብ 1993 ዝተሰርሐት ኮይና ኢንዲሰንት ፕሮፖዛል ትበሃል። ካብ ኣርእስታ ጀሚርካ ዘይንቡር ወይ ከዓ ዘይጥዑይ ሕቶ ዘስምዕ ኣርእስቲ እዩ ዝመስል። ኣብ መንጎ ብስእነት ገንዘብን ኣብ ጸገም ዝርከቡ ዝፋቐሩ ሰብ ሓዳርን ሓደ ቢልየነር ከኣ ኣብ መንጎኦም ኣትዩ ንፍቕሮም ኣብ ምልክት ሕቶ የእትዎ ዶ ይኸውን? እዝን ካልእን ሒዛ ትርከብ ፊልም እያ። እዞም ቀንዲ ካራክተርስ፣ እቶም ሜን ካራክተርስ ኣብዚኣ ዘለዉ ዲያናን ዴቪድን እዮም ዝበሃሉ። ዲያናን ዴቪድን ኣብ ሃይ ስኩል ጀሚሮም ኣዝዮም ዝፋቐሩ ዝተሓላለዩን ፍቑራት እዮም ነይሮም። እንተኾነ ፍቕሮም ናብ ሓዳር ከብጽሖ ድሌት እኳ እንተነበሮም ብናይ ክልቲኦም ስድራ ግን ተቐባልነት ኣይነበሮም። ስለምንታይ? ኣብቲ ክምርዓውሉ ዝሓስቡ ዝነበሩ ግዜ ብዕድመ ብጣዕሚ እዮም ንኣሽቱ ነይሮም። ፕላስ እኹል ዝኾነ ገንዘብ ኣይነበሮምን። ንሳቶም ግን ካብ ኩሎም ቤተሰቦም ሃዲሞም ብናይ ገዛእ ፍቓዶም ክምርዓዉ ክኢሎም። ናብራ ሓዳር ከኣ ምስ ስእነት ገንዘብን ምስ ገለን እናተቓለሱ ናብርኦም ጀሚሮምዎ ማለት እዩ። ዲያና ገዛውቲ እናላለኻ ኣብ ምሻጥ ዝርከብ ትካል እያ ትሰርሕ። ዴቪድ ከኣ ከም ቀደሙ፣ ካብ ቀደሙ ዝደልዮ ዝነበረ ስራሕ ከም ሃናጺ ናይ ገዛውቲ ኮንካ ምንጣፍ እዩ ዝደሊ ዝነበረ። ንዲያና ጽቡቕ ገዛ ክሰርሓላ እዩ ሕልሚ ነይርዎ። ዲያና ከኣ በቲ ናቱ ሕልሚ ትተኣማመን ስለ ዝነበረት ኩሉ እቲ ገንዘቦም ኣኻኺቦም ኣብ ሴንት ሞኒካ ዝበሃል ቦታ መሬት ዕርቡን ሂቦም ንኽገዝእዎ ማለት እዩ። እንተኾነ ገዛ ክሰርሑ እናተጸበዩ ከለዉ ቁጠባዊ ቅልውላው ኣጋጢምዎም። ስራሕ ናይ ዲያና ከም ቀደሙ ኣይነበረን፣ ክጥፍሽን ዓማዊል ክስእንን ጀሚሩ። ዴቪድ ከኣ ስራሕ ክረክብ ኣይከኣለን። ስቲል ዲያና እያ ትሰርሕ ነይራ እምበር ንሱ ኣብ ምድላይ ስራሕ እዩ ነይሩ። ሶ ከምዚ ዓይነት ቅልውላው ኣጋጢምዎም ማለት እዩ። እታ ዝገዝእዋ መሬት እውን ከይሰርሕዋ ግዜ ይሓልፍ ብምንባሩ ክትሽየጥ ናብ ዕዳጋ ክትወርድ ከም ትኽእል ተነጊርዎም። እዚ ንኸየጋጥም ከኣ ብቕልጡፍ 50,000 ዶላር ክኸፍሉ ኣለዎም፣ ነታ መሬት ካብ ምሻጥ ከድሕንዋ ተኾይኖም ማለት እዩ። ስለዚ ነዚ ነገር እዚ ክገብሩ ተኾይኖም ዝኾነ ነገር ዕድል ክፈጥሩ ኣለዎም። እምበኣር ነታ ናይ ሕልሞም ገዛ ክሰርሑ እንተኾይኖም ህጹጽ ገንዘብ ከድልዮም ስለ ዝኾነ ብሓጺር መንገዲ ዘምጽእሉ ንምሕሳብ ናብ ላስ ቬጋስ ከይዶም ካሲኖ ወይ ከዓ ጠልቂ ክጻወቱ መደቡ። ምኽንያቱ 50,000 ዶላር ብሓጺር ግዜ ዝመጽእ ኣይኮነን፣ ኣንለስ ተጣሊዕኻ ድዩ ተቋሚርካ ከተምጽኦ ኣለካ። ላስ ቬጋስ ምስ ከዱ ከኣ ከም ትጽቢቶም ዴቪድ 25,000 ዶላር ተጻዊቱ ክበልዕ ክኢሉ። ሽዑ ክልቲኦም ተሓጒሶም ክተሓቋቐፉ ከለዉ ዲያና ንሰብኣያ ዴቪድ ገንዘብ ግዝያዊ እዩ፣ ንዓኻ ዘለኒ ፍቕሪ ግን ዘለኣለማዊ እዩ እናበለቶ እንከላ ሓደ ቢልዮነር ብማዕዶ ኮይኑ ይሪኦም ነይሩ። ኣዒንቱ ካብኦም ኣይፈለየንን። ንሳቶም ግን ኣዝዮም ተሓጒሶም እናተሰዓዓሙ ካብቲ ቦታ ወጹ። ነቲ ቢልዮነር ኣይረኣይዎን፣ ንሱ ጥራይ ዝሪኦም ነይሩ። ንጽባሒቱ ተወሳኺ ገንዘብ ንምብላዕ ከኣ ክጻወቱ ናብቲ ቦታ ከይዶም። እንተኾነ ክዕወቱ ኣይከኣሉን። ከማያ ናይ ጠላዕ ነገር ሎሚ ትረክብ ጽባሕ ትስእን። ኣሽንኳይ ዶ ካልእ ገንዘብ ክውስኹሉስ ነቲ ዝነበሮም ገንዘብ እውን ተበሊዖም እዮም ተመሊሶም። ካብቲ ቦታ ክወጹ እናበሉ ከኣ ዲያና ነቲ ቢልዮነር ሰብኣይ ከም ጌም ክጻወት ረኣየቶ። ንሱ መታን ክትርሕሶ ኣብ ጥቕኡ ኮፍ ክትብል ከኣ ሓተታ። እዚ ቢልዮነር መን እዩ? እቲ ትማሊ ድሪኦም ዝነበረ ማለት እዩ። ምስ ሓሳባቱ ተሰማሚዓ ከኣ ንሱ ክጻወት ከሎ ኣብ ጥቕኡ ኮፍ በለት። እቲ ቢልዮነር 1 ሚልዮን ዶላር ክዕወት ከኣ ከኣለ። ጆን እዩ ሽሙ እቲ ሚልዮነር፣ ኣዝዩ ተሓጒሱ ስለ ዝነበረ ንዲያና ምስ ሰብኣያ ዴቪድ ንሓንቲ ለይቲ ኣብ ክቡር ሆቴል ክሓድሩን ክዘናግዑን ዕድመ ኣቕረበሎም። ክልቲኦም እንታይ ዓይነት ብሩኽ ሰብ እዩ እናበሉ ብሓጎስ ንዕድሚኡ ተቐበልዎ። ንሶም ዘድልዮም ዘሎ ገንዘብ እዩ። ጆን እቲ ሚልዮነር ቀጺሉ ንኻልኣይ ግዜ ሓደ ካልእ ዕድመ ኣቕረበሎም። እታ ካልኣይቲ ዕድመ ግን ዘይጥዕይቲ ዕድመ ወይ ከዓ ሕቶ እያ ነይራ። ጆን ኣብ ገንዘቡ ተኣማሚኑ ንዴቪድ ሰበይትኻ ምሳይ ንሓንቲ ለይቲ ክትሓድር እንተ ደኣ ኣፍቂድካለይ 1 ሚልዮን ዶላር ክህበኩም ኢልዎ። በቲ ዝቐረበሎም ሕቶ ዝሓረቐ ሰብኣይን ሰበይትን ከኣ ገዲፎሞም ወጹ። ዲያናን ዴቪድን ዋላ እኳ ነቲ ዝቐረበሎም ሕቶ ንሽዑ ሓሪቖም ተነጸግዎ፣ ክልቲኦም ነታ 1 ሚልዮን ክህበኩም ትብል ቃል ግን ክደጋግሙ ድቃስ ዘይብሎም እዮም ሓዲሮም። ምኽንያቱ 50,000 ዶላር ኢሎም ከይዶም 1 ሚልዮን ዶላር ሰሚዖም ተመሊሶም። ኣብቲ ሽዑ ሰዓት ኣዝዮም ብቁጠባ ይሽገሩ ብምንባሮም 1 ሚልዮን ዶላር እንተ ደኣ ተቐቢሎም ክህልዎም ዝኽእል ናይ ናብራ ለውጢ ኣወናወኖም። ዲያና ንዴቪድ ድማ ከም ዝበለቶም፣ ክልቴና እኮ ቅድሚ ሓዳር ምግባርና ምስ ካልኦት ሰባት ደቂስና ንፈልጥ ኢና። ግን ረሲዕናዮስ ብሓንሳእ ተመርዒናስ ናብራና ንገብር ኣለና፣ ተዘኪሮም ከማን ኣይፈልጡን እዮም። ኣነ ኸኣ ስጋይ ምስኡ ክሓድር እምበር ስምዒታተይ ፈጺሙ፣ ስምዒታተይን መንፈሰይን ምስኡ ኣይክኸውንን እዩ። በቃ ናይ ሓንቲ ለይቲ ኮይና ተረሲዓ እያ ክትተርፍ። ድሕሪ እታ ለይቲ ግን ንሕና ሃብታማት ክንከውን ኢና በለቶ። ድሕሪ ገለ ምዝርራብ ከኣ ክልቲኦም ነቲ ዘይጥዑይ ሕቶ ተቐቢሎም። ዴቪድ ናብ ጆን እቲ ቢልዮነር ብምኻድ ጠበቓ ገይሮም ውዕል ተጸሓሓፉ፣ ላይክ ንሓደ መዓልቲ ከም ዝኾነ ማለት እዩ። ድሕሪ እዚ ዲያና ናብ ጆን ከደት፣ ዴቪድ ከኣ ምስቲ ጠበቓ ተረፈ። ምስኡ ክዘራረብ ምስ ጀመረ ከኣ ኣብ መንጎ ንሰበይቱ ኣሕሊፉ ምስ ካልእ ክትድቅስ ብምፍቃዱ ከጣዕሶን ከፍርሖን ተፈለጦ። እናጎየየ ናብቲ ዲያናን ጆንን ዝርከብሉ ቦታ ከደ። እንተኾነ ጆን ንዲያና ብፕራይቬት ጀት ሒዝዋ ናብ ካልእ ቦታ ስለ ዝኸደ ከርክቦም ኣይከኣለን። ነገር ሃፍታም ቦግ ኣቢልዋ ከይዱ። ንምሸቱ ጆን ንዲያና ኣብታ ናይ ብሕቱ መርከብ ሒዝዋ ከደ። ንናይ መወዳእታ ግዜ ከኣ ካልኣይ ዕድል ሃባ። እንተ ደኣ ምስኡ ክትድቅስ ዘይትደሊ ኮይና ሕጂ እውን ከቋርጾ ከም ዝኽእሉ ነገራ። ዲያና ድማ ሓሳባታ ክቀያየራ ስለ ዝጀመረ ጆን እንታይ ኢልዋ፣ ሓንቲ ሳንቲም ኣልዒሉ እዚኣ እሞ ንላዕሊ ክድርብያ፣ ብርእሳ እንድሕር ደኣ ኮይና ምሳይ ክትድቅስ ኢኺ፣ እንድሕር ቴይልስ ኮይና በቲ ጭራኣ ኮይና ግን ንስኺ ገዲፍክኒ ትኸዲ ኢልዋ። እንተኾነ ግን ነታ ሳንቲም ምስ ደርበያ እታ ሳንቲም ብርእሳ ከም ዝዓለበት ብሓንሳብ ከኣ ሓደሩ። ንጽባሒቱ ዴቪድ ኣብታ መደቀሲኦም ኮይኑ መስተ እናሰተየ ብጣዕሳ እናተቐልወን ጸንሓ። ዲያና ድማ ናብ ዴቪድ ተመሊሳ በቃ ከምታ ዝተባሃልናያ ብዛዕባ እዚ ጉዳይ ኣልዒልና ከይንዝክራ በለቶ። ክልቲኦም ነታ ዘጋጠመት መዓልቲ ከይዝክርዋ ከምዛ ወላ ሓንቲ ዘየጋጠመ ኮይኖም ሓዳሮም ክቕጽሉ ምዃኖም ከኣ ተሰማምዑ። ብድሕሪ እዚ ገንዘቦም ተቐቢሎም ነታ ናይ ሕልሞም ገዛ ክሰርሕዋ ንኽጅምሩ ክኸፍሉ ኢሎም ምስ ከዱ እታ መሬት ድሮ ከም ዝተሸጠትን ስምዐት ዓዳጊ ከኣ ከውጽእዎ ከም ዘይክእሉን ተነገሮም። በዚ ሰልዲ ረኺቦም በዚ ከኣ እታ ናይ ሕልሞም ገዛ ገዲፎማ ማለት እዩ። ክልቲኦም እናንጸርጸሩ ከኣ ገዛኦም ተመልሱ። ብድሕሪ እዚ ዴቪድ ኣብ ናይ ዲያና ቦርሳ ናይ ስራሕ ቢዝነስ ካርድ ቴሌፎን ቁጽሪ ናይ ጆን ዝሓዘት ወረቀት ረኸበ። ሕርቃኑ ክቆጻጸር ስለ ዘይከኣለ ሕማቕ ቃላት እናተጻረፈ ንዲያና ኣዋረዳ። ከምዚ ተሓቢኣ ምስኡ ትራኸብ ዘላ እዩ መሲልዎ ማለት እዩ ንዕኡ። እንተኾነ ንሳ ነታ ቢዝነስ ካርድ ፈጺማ ኣብ ቦርስኣ ባዕላ የእተወታን ነይራ። ዴቪድ ግን ክኣምና ኣይከኣለን ዋላ ክትኣምኖ ተበለት። ላይክ ቺት ትገብሮ ደላ ምስኡ ተመሊሳ እዩ ዝመስሎ ዘሎ። ድሕሪ እዚ ዲያና ንጆን ዝስልያ ዘሎ ኮይኑ ስለ ዝተሰምዓ ነታ ናይ ሕልሞም ገዛ እውን ንሱ ገዚእዋ ከይከውን ብምጥርጣር ክተጻሪ ጀመረት። ካብቲ ዝፈርሐቶ ኣይወጸትን። ጆን እዩ ነታ ናይ ሕልሞም ገዛ ዓዲግዋ። ዲያና ብሕርቃን ናብቲ ጆን ዝነበሮ ቦታ ብምኻድ ኣብ ማእኸል ኣዕርኽቱ ኣዋረደቶ። ንገዛኣ ተመሊሳ ከኣ ነቲ ዘጋጠመ ንዴቪድ ክትነግሮ እንተፈተነት፣ ዴቪድ ግን ሓንሳብ በቃ ጠቕላላ ናይ ምርዳእ መንፈሱ ሃዲሙ ከዋርዳ ክጸርፋ ጥራይ እዩ ጀሚሩ። ብሰንኪ እታ ዘይጥዕይቲ ሕቶ ወይ ከዓ ዕድመ ምቕባሎም ከኣ ኣብ ሓዳሮም ዕግርግር ኣተዎም። ከምኡ ኢሎም ክቕጽሉ ስለ ዘይክእሉ ከኣ ክፋትሑን መመንገዶም ክሕዙን ወሰኑ። ድሕሪ ሓደ ሰሙን ጆን ንዲያና ክረኽባ ፈተነ። ዋላ እኳ ኣብቲ መጀመርታ እንተኣበየቶ ድሓር ግን ክትረኽቦ ጀመረት። ጆን ድማ ዝተፈላለየ ህያባት ይህባ ነበረ። ዲያና እውን በብቑሩብ ኣብ ልዕሊ ጆን ገለ ስምዒታት ክተማዕብል ከኣለት። ንቁም ነገር ድዩ ዝደልየኒ ዘሎ ኢላ እውን ትሓስብ ጀመረት፣ ትጠራጠር ጀሚራ። በቲ ካልእ ወገን ከኣ ዴቪድ ዘለዎ ኩነታት ምስ ንዕዘብ፣ ዴቪድ ኩሉ እቲ ምስ ዲያና ዘሕለፍዎ ካብ ሃይስኩል ጀሚሩ ኤቭሪቲንግ ኩሉ እቲ ዝሓለፍዎ እንዳተረኣዮ እናተመላለሶ ክባሳጮ ጀሚሩ። ሓደ መዓልቲ እውን ንዲያና ምስ ጆን ርእይዋ ነይሩ። ምስ ረኸቦም ንክልቲኦም ብስምዒት ሓሪቑ ንጆን ክሃርሞ ምስ በለ ናብ መሬት ወዲቑ። ብርቱዕ ማይ ይሃርም ብምንባሩ ከኣ ስለ ዝተሃስየ ሕክምና እዩ ሓዲሩ። ዲያና ግን ድሮ ነቲ ናይ ፍትሕ ፋይሎም መሊኣ ምስ ጆን ኣብ ዓበይቲ ኣጋጣሚታት ክትሳተፍን ክትሕወስን ጀመረት። በቃ ክልቲኦም እቲ ላይፎም ሲ በበይኑ ኮይኑ፣ እቲኣ ኢንጆይ ትገብረላ ምስቲ ሃፍታም፣ እቲ ከኣ የናውጾ ኣሎ እቲ ምፍልላዮም። ሓደ መዓልቲ ንሓንቲ ስእሊ ኣብ ምዕዳግ ዝነበረ ጨረታ ምስ ጆን ምስ ከደት፣ ካብቶም ኣብኡ ዝነበሩ ሃፍታማት ብ50,000 ዶላር ጆን ንክወስዳ ተዓወተ። ኣብ መንጎ ግን ብድሕሪት ዝመጸ ድምጺ 1 ሚልዮን ዶላር ኣነ ክወስዳ እየ ዝብል ነበረ። ኩሎም ሰንቢዶም ተጠውዮም ተጠመትዎ። መን ኮይኑ ጸኒሑ? ዴቪድ። ኩሉ ገንዘቡ ከኣ ኣብኡ ወፈዮ። ኣብቲ ኣጋጣሚ ጆን ንዲያናን ዴቪድን ነቲ ናይ ፍትሕ ወረቀት ንኽፍርምሉ ንበይኖም ገዲፍዎም ከደ። ብማዕዶ ይጥምቶም ነይሩ። ዲያናን ዴቪድን ኣጠማምትኦም ናይ ጽልኢ ዘይኮነስ ናይ ኣዝዮም ዝፋቐሩ ፍቑራት እዩ ነይሩ። ምኽንያቱ ኣይተጻልኡን እዞም ሰባት እዚኦም፣ ሲቹዌሽን እዩ ዘይሓገዞም እምበር። እናተጠማመቱ ከኣ ዴቪድ ነቲ ናይ ፍትሕ ወረቀት ፈሪሙሉ ከደ። ጆን ዲያና ንዴቪድ ማዕረ ክንደይ ከም ተፍቅሮ ከስተውዕለላ ከኣለ። ብፍጹም ንዕኡ ጠሚታቶ ብዘይትፈልጥ ዓይኒ ከኣ ንዴቪድ ብፍቕሪ ክትጥምቶ ከላ ተዓዘበ። ብውሽጡ እውን ከምዚ በለ፣ ስምዒታት ምስ ግዜ ክምዕብሉ ይኽእሉ እዮም፣ ሓቀኛ ፍቕሪ ግን ብገንዘብን ብነገራትን ዝዓቢ ኣይኮነን፣ ክትገዝኦ እውን ኣይትኽእልን ኢኻ በለ። ጆን ምናልባት ሃፍታም ስለ ዝኾነ ንዲያና ብገንዘብ ገዚእዋ ክኸውን ይኽእል እዩ። እንተኾነ እቲ ኣብ ልዕሊ ዴቪድ ዝነበራ ፍሉይ ፍቕሪ ግን ብገንዘብ ገዚኡ ናብኡ ክቕይሮ ኣይከኣለን። ስለዚ ንዲያና ናብ ዴቪድ ክመልሳ ወሰነ። ብድሕሪዚ ጆን ንዲያና ንሳ ሓንቲ ናይ መዘናግዒቱ ምዃና ደኣ እምበር ኣብ ህይወቱ ዋላ ሓንቲ ፍሉይ ትርጉም ዘይብላ ሰብ ምዃና ነጊሩ ተፈላለያ። ዲያና በቲ ኩሉ ነገራት ተገሪማ ከኣ ካብኡ ተፈልያ ኣብ ባቡር ተሰቒላ እናኸደት ብዛዕባ ሕሉፍ ፍቕራዊ ህይወታ ምስ ዴቪድ ኩሉ ዝነበራ ተዘክሮታት ከም እንደገና ክተስተንትኖም ጀመረት። ገንዘብ ዝኸይድን ዝመጽእን እዩ። ፍቕሪ ግን ብማንም ዘይትካእ ምዃኑ ተረዲኣ ከኣ ናብታ ኣብ ቅድሚ 7 ዓመት ዴቪድ ንመርዓ ዝሓተታ ቦታ ኣምርሐት። ልክዕ ኣብቲ ቦታ ምስ በጽሐት ድማ ዴቪድ ኣብኡ ንበይኑ ኮፍ ኢሉ ረኣየቶ። ዋላ ሓንቲ ቃል ከይተዛረበት ከኣ ኣብ ጥቕኡ ኮፍ በለት። ዴቪድ ክሳብ ዲያና ትዛረቦ ፈጺሙ ይረኣያን፣ ኣብ ናቱ ዓለም እዩ ነይሩ፣ ብናቱ ሓሳብ። ሽዑ ዲያና እንታይ ኢላቶ? ከም ዘፍቅረካስ ነጊረካ ዶ ፈልጥ? ምስ በለቶ ግልጽ ኢሉ ንዲያና ረኣያ። ክልቲኦም ይቕረ ተባሃሂሎም ዘለዎም ፍቕሪ ኣሐዲሶም ከኣ ብሓንሳብ ክነብሩ ጀመሩ። እዚኣ ትመስል እታ ሙቪ፣ ኢንዲሰንት ፕሮፖዛል እያ ትብል። ማራ ሽኮሪና እያ። ላይክ ገንዘብ ፍቕሪ ከም ደይዕድግ፣ ሓቀኛ ፍቕሪ ካብ ገንዘብ ከም ዘይልወጥ ገለ እያ ተርእየካ። ሶ እዚኣ ሪኮመንድ ገይረኩም ኣለኹ ንሎሚ ሰሙን። ኔክስት ታይም ካልእ ሒዘልኩም ስጋዕ ድመጽእ ሰሰናዩ።